ሰላም ሰላም፣ ሎማዓንቲ ዓርቢ እዩ። ኩሉ ግዜ ካብ ሰኑይ ክሳብ ዓርቢ ሓድሽ ነገር እናቐረብና ኢና ንርከብ። ስለዚ ሎማዓንቲ ዓርቢ ከም ምዃኑ መጠን ድማ ናይ ሰራሚክን ቦሎፎንን ቴንዲኖን ሲሚንቶን ካልኦትን ዋጋታት ጌራ ሒዘ መፂእ እኒአኹ። እዚ ድማ መዓልቲ መዓልቲ ላቕርበልኩም ዘለኹ ዋጋታት ንምንታይ እዩ ኢልኩምኒ፣ ሕድሕድ መዓልቲ ብጣዕሚ ለውጥታት ስለ ዝፈጥር ዋግኡ፣ እስኹም ድማ ንምግዛእ ኮነ ንምፅናሕ ትደልዩ፣ እዚ ዋጋ እዚ ፈሊጥኹም ኣብ ሰዓት ክገዝእ እኒአኒ ወይ ድማ ኣብዚ ኸ ሰዓት ድማ ክፀንሕ እኒአኒ ትብልዎ ነገር ንምውሳን ዓብዪ ነገር ክሕግዘኩም እዩ። ወይ ድማ ዕዳጋ ክትዋቅዑ ትደልዩ ሰባት ለላ ኣብ ምሕጋዝ ዓብዪ ዝኾነ ኣስተዋፅኦ ስለለለዎ፣ እዚ ነገር እዚ ብምሕሳብ እያ ኩሉ ግዜ ካብ ሰኑይ ክሳብ ዓርቢ ሓድሽ ነገር እናበልኩ በብመዓልቱ እናቕረብልኩልኩም ንርከብ። ስለዚ ዝኾነ ዓይነት ሓሳብ ኣስተያየት ተሃሊኩም ወይ ድማ እዚ ነገር እዚ ክቐርብ እኒአዎ ትብልዎ ነገር ተሃልዩ ኣብ ኮሜንት ፀሓፉለይ። ንዓኻትኩም ዘይኮን ነገር የለይ፣ ክቐርብ እዩ። ናይ ቤተሰብ ዘይኮንኩም ሰባት ድማ ሰብስክራይብ እናገበርኩም ቤተሰብ ኩኑ። ብጣዕሚ ኢኹም ትጥቀምሉ፣ ብዙሕ ኢንፎርሜሽን ትረኽቡ ኢኹም፣ ብዙሕ ነገራት ሓበሬታታት ትረኽብሉ መምሃራይ ቻናል ስለ ዝኾነ ንቻናል እዚ ኣባል ዘይኮንኩም ኣባል ኩኑ። ኸዚ ቀጥታ ናብ ፕሮግራምና ኢና ንሓልፍ፣ ንቐፅል። ካብ ሲሚንቶ እውን ንጅመር ተለና፣ ሲሚንቶ ሎማዓንቲ ካብ ናይ ትማሊ ናይ 10 ቅርሺ ለውጢ ጌርንዮ ወይ ድማ ወሰኽ ጌርንዮ ማለት እዩ። እዚ ሲሚንቶ ግና መጀመርያ 1020 እዩ ነይሩ፣ ካብ 30 ኮይኑ፣ ካብ 40 ሎማዓንቲ ድማ 50 በፂሑንዮ። እዚ ማለት ለርእየና እንታይ እዩ? ካብ መዓልቲ ናብ መዓልቲ ንእሽተይ ለውጢ ምፍጣሩ ብጣዕሚ ለፍርሕ ነገር እዩ። ማለት ለይገዛኹም ሰባት ተሃሊኹም፣ ልሓሸ ነገር ትፅበዩ ተሃሊኹም፣ ኸዚ ተትገዝኡ ተመራፂ እዩ። ማለት ልሓዝናዮ ነገር ስለሌለ፣ ማለት ልፍለጥ ነገር የለይ፣ እዚ ኢልኻ ልንገሮ ታይም ስለሊኾና ገዚኹም ተተፅንሑ። ብዙሕ ሰባት ኣብ ከተማ መቐለ ሎማዓንቲ ብጣዕሚ ከም ጉድ እዩ ሰብ እኒኦ። እቲ ሓደ ቴንዲኖ ይገዝእ፣ እቲ ሓደ ሲሚንቶ ይገዝእ፣ ኩሉ እናገዝአ ስለ ዝርከብ ኣሎ። ንስኹም እውን ናይዚ ዕድል ተጠቃሚ ትኹኑ፣ ገዚኹም ምቕማጥ ትኽእሉ ኢኹም ወይ ድማ ናብ ምስራሕ ትኣትዩ ትኽእሉ ኢኹም። ስለዚ እዚ ዋጋ እዚ ቆንጆ ልባል እዩ። ኸዝለ ናይዚ ዕድል እዚ ተጠቀምቲ ትኹኑ። ካብ ድሓር ምንሳሕ ኸዚ ተጠቒምኩም ናብ ስራሕ ተተኣትዩ ተመራፂ እዩ። ስለዚ 2 ወርሒ 5 2017 ዓመተ ምህረት ዘሎ ዋግኡ 1150 እኒኦ ማለት እዩ። ልሓሸ ዋጋ ትደልዩ ሰባት ተሃሊኹም ኣናጉርኒ ብውሽጢ መስመር፣ ልሓሸ ዋጋ ክራኸብኩም ይኽእል እያ። ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም፣ ኣናጉርኒ። ስለዚ ናይ ሲሚንቶ ዋጋ እዚ ካብ በልና፣ ቀፂልና ድማ ንሪኦ ናይ ቴንዲኖ ዋጋ እዩ። እናቐፀልና እውን እናረኣና ንኸድ ኢና። ኸዚ እውን ቴንዲኖ ታራ እዩ፣ ናይ ቴንዲኖ ንረአ። ቴንዲኖ ኩሉ ግዜ ናይ ቱርኪ ለቕርበልኩም፣ ውሽጢ ዓዲ ትደልዩ ሰባት ከም ተለመደ ጠይቁኒ፣ ውሽጢ ዓዲ ለከቕርበልኩም ይኽእል እየ። ስለዚ ኣብ ቱርኪ እናበለ ስለ ዝጥይቐኒ ቱርኪ እየ ከቕርበልኩም። ቱርኪ እውን ቆንጆ ስለዝኾነ ተትጥቀሙ ንገዛኹም ናይ ቱርኪ እዮም ትጥቀሙ ለለኩም ማለት። ስለዚ ንርኢ ተረና ድማ ካብ በዓል 8 ክሳብ 16 ኢና ንርኢ። ካብ በዓል 8 ንጅምር ተለና፣ በዓል 8 780 እኒኡ፣ በዓል 10 ድማ 1350፣ በዓል 10 1350፣ በዓል 12 ድማ 1650፣ በዓል 12 1650፣ በዓል 14 ድማ 2400፣ በዓል 14 2400፣ በዓል 16 ድማ 3100። እዚ ይመስል ናይ ቴንዲኖ ዘሎ ዋግኡ። ካልኦት ትደልይዎ ነገር ተሃልዩ ከም ተለመደ ኣብ ኮሜንት ሓሳብኩም ግለጹለይ። እዚ ኮሜንት እዚ ንዓኻትኩም ክትጽሕፉሉ ስለ ዝተቐመጠ፣ ዝተሰማዕኩም ነገር ወይ ክስተኻኸል እኒአዎ ትብልዎ ነገር ተሃልዩ ኣብ ኮሜንት ጸሓፉለይ። ኣነ ልበልኩም ነገር ተኣዚዘ ናብ ምፍጻም ነገር ግዴታይ ስለ ዝኾነ፣ ልበልኩም ነገር ከስተኻኽል ክገብር ይኽእል እየ ማለት። ስለዚ ዘሎ ናይ ቴንዲኖን ሲሚንቶን ዋጋ ድማ በዚኣ መሰረት ገይርኩም ውሰዱ። ስለዚ ናይ ቴንዲኖ ዋጋ ናይ ቱርኪ ዝለዓለ 3100 እንትኾን፣ ዝተሓተ ድማ 780 እዩ። ካብ ናይ ትማሊ ሪኢኹም ኢኹም፣ ኣብ ናይ በዓል 16 ባዕሉ 3080 እዩ ነይሩ ትማሊ፣ ሎማዓንቲ 3100 እዩ፣ 20 ቅርሺ ወሰኽ ነይሩ ማለት። ስለዚ ካሊእ ድማ ናበይ ክወስደኩም፣ ናብ ቦሎፎን ዋጋ ክነግረኩም። ቦሎፎን ብዝተፈላለየ ዲዛይን እኒኦ እዩ። ቦሎፎን ከም ትሪእዎ ኣለኹም መማረፂ እኒአኩም እዩ። ኣብ ማሕበራዊ ሚድያ ዝረኣኹምዎ ነገር ተሃልዩ እውን ብኡ መሰረት ጌርና እውን ምግዛእ ስለ ንኽእል፣ ብደስ ዝበለኩም ማሕበራዊ ሚድያ ለኣኹለይ። ብዛ ፕላስቲክ መሰረት ጌርና ኣልሽና ክነምፀልኩም ንኽእል ኢና። ስለዚ ናይ ፕላስቲክ ዋጋ ኣብዚ ሰዓት ናይ ቦሎፎን ክንደይ ንእቲ ኢልና፣ ካብ 350 ጀሚሩ ክሳብ 370 ኣሎ። እዚ ማለት ግና ናይቲ ቦሎፎኑ ዓይነት እውን ኣፈላላይ እኒአዎ እዩ። ከለር ብቻ ከይመስለኩም፣ ናይ ከለር ዲዛይን ለብቻ ይኾነ፣ ናይቲ ቦሎፎን ፕላስቲክ ጥንካርኡ ለ ይፈላለዩ እዩ። ናይ ክልቲኦም 370 እና 350 ለብሎም ነገር እኒአዎም እዩ። ብኣካል መፂኹም ምርኣይ ትኽእሉ፣ መፂኹም ምርኣይ ትኽእሉ ኢኹም። ብጣዕሚ ስስ ስለኾነ ኣፈላላይ እኒአዎም እዩ። ስለዚ ብኣ መሰረት ጌርኩም ናይ ቦሎፎን 350 እና 370 እኒኦ ዋጋ ማለት እዩ። ብዘይ መሰረት ኢኹም ተስርሑ። እዚ ማለት ንካሬ እዩ። ንካሬ ዘለዎ ዋጋ ኣብዚ ሰዓት 350 እና 370 እዩ ማለት እዩ። በዓል ሞያ ለትደልዩ ሰብ ተሃሊኹም ንቦሎፎን ዝሰርሕ ሰብ ማለት እዩ ከጋነይኩም ይኽእል እያ፣ ኣናጉርኒ። በዓል ሞያ ለ ብጣዕሚ ኣብዚ ሰዓት ከም ትፈልጥዎ ዓድና ብዙሕ ስራ ኣጥለኒ እዩ ብኡ ሰብ ምስ ሞይኡ ማለት እዩ። ስለዚ ሰራሕተኛ ብበዝሕ ስለለሎ ከራኸብኩም ትደልዩ ሰባት ተሃሊኹም ከራኸብኩም ይኽእል እያ። ጂፕሰን ዝሰርሕ ሰብ ትደልዩ ለላ ጂፕሰን ለኒኦ እዩ ዝሰርሕ። እሱ ለ ብኣ መሰረት ለ ከነጋግረኩም ይኽእል እያ ማለት እዩ። ጠይቑኒ ብውሽጢ መስመር። ካሊእ ድማ ንሪኦ ናብ እንታይ እዩ ክሕልፈኩም ኸዝላ ናብ ሰራሚክ ዋጋታት ኢና ንሓልፍ ማለት እዩ። ሰራሚክ ኸ ክንደይ እኒኦ፣ እንታይ ለውጢ ኸ ፈጢሩ ዋጋታት ልብል ምርኣይ ንቐፅል። ሰራሚክ ከም ንፍለጥ ቦሎፎን ምስ ገበርና ገዛና ቀለም ምስ ቀለምና ክኾን ይኽእል እዩ። ሳልሳይ ዝመፅእ መልክዕ ዝፈጥር ግና ገዛና ሰራሚክ እዩ። ሰራሚክ እውን ናይ በዓል 30 ኣሎ፣ ናይ በዓል 60 እውን ኣሎ፣ ካልኦት እውን ኣለዉ እዮም። እዚ ግና ንገዛና ምስራሕ እንጥቀመሉ እዩ። በዓል 60 ኢና ንጥቀም ከም ንፍለጥ ንሳሎን ክኾን ይኽእል እዩ፣ ከም መደቀሲ እውን ንጥቀሞ። ንማንኛውም ሰራቪስ ገዛውቲ በዓል 60 ዝበሃል ሰራሚክ ኢና ንጥቀም። ሰራሚክ እውን ከም ንፍለጥ ንካሬ ዝሽወጥ፣ ንካሬ ተባሂሉ ተዓቂኑ እዩ ዝሽወጥ ማለት እዩ። ስለዚ ንገዛና ንጥቀሞ በዓል 60 ዝበሃል ክንደይ እኒኦ ተኢልና ዋግኡ ኣብዚ ሰዓት ማለት እዩ። ናይ ውሽጢ ዓድና ናይ ደገ ዝበሃል እኒኦ ሰራሚክ፣ ናይ ህንዲ እኒኦ፣ ናይ ዝተፈላለዩ ዓድታት እኒኦ፣ ናይ ቱርክ ለኒኦ እዩ፣ ናይ ህንዲ ለኒኦ እዩ። እዚ ናይ ወፃኢ ዓዲ ማለት እዩ። ናይ ውሽጢ ዓዲ እውን ኣብ ዓድና ልምረት ሰራሚካት እኒኦ። እዞም ናይ ደገ ግን እንታይ እዩ ፍልይ ለብሎም ተኢልኩምኒ ብጣዕሚ ኦቨር ዝኾነ መልክዕ ይፈጥሩ ንገዛና እዮም። ዝተፈላለዩ ለንፀባርቑ መልክዖም ባዕሉ ካብ ናይ ውሽጢ ዓዲ ብጣዕሚ መንፀባረቕቲ እዮም። ተወልዊሎም ክኾን ይኽእል እዩ። ምንም ንገዛና መልክዕ ንደሊ እንተኾይንና እዚ ናይ ወፃእተ ንጥቀም ቆንጆ እዩ። ንእሽተይ ዋግኡ ከየኽብረኩም እምበር ንእሽተይ ዋጋ ውስኽ ለበለ እዩ እምበር ናይ ወፃኢ ዓዲ ብጣዕሚ ቆንጆ ዝበሃል እዩ። ገዛና ክንጥቀመሉ ኣለና። እሱ ተዝኾን ተመራፂ እዩ። ስለዚ ክንደይ እኒኦ ዋግኡ ተኢልና እውን እዚ ናይ ወፃኢ ንካሬ 2400 እናተሸጠ ይርከብ። ንዕለት 2 ወርሒ 5 2017 ዓመተ ምህረት ዘሎ ዋግኡ ንካሬ 2400 እናተሸጠ ይርከብ። እዚ ሰራሚክ እዚ በዓል 60 ማለት እዩ። ካሊእ ድማ ናይ ውሽጢ ዓዲ ንርኢ ተለና ድማ ክንደይ እኒኦ ተኢልና 1450 እኒኦ። እዚ ማለት እውን ኣብዚ ሰሙናት እየ ተባሂለ ኣብ ሰሙን ክልተ ሰሙን ንእሽተይ ዋጋ ወሰኽ ኣርኒዮ እምበር ቅናሽ ነይሩ። ናይ በዓል 30 ክንደይ እኒኦ ተኢልኩምኒ በዓል 30 2600 እኒኦ ንካሬ ማለት እዩ። ንካሬ 2600። ስለዚ እዚ ዋጋ ኩሉ ግዜ ናብ ኮንስትራክሽን፣ ናብ ማሽናት፣ ናብ ዝተፈላለዩ ኣቕሓታት ከቕርበልኩም ተለኹ ብውሽጢ መስመር ኣናጉርኒ። ልሓሽ ዋጋ ለ ኣልሻ ተደራዲረ ምስቲ ትደልይዎ ብዝሒ እናቐነሰ ክኸድ ስለዝኽእል። ሕዚ ሓደ ሰብ ብዙሕ ሰብ ብዙሕ ነገር ክደሊ ይኽእል እዩ። ምስኡ ደማሚረ ኣቀናኒሰ ክገዝአሉ ይኽእል እያ። እቲ ንእሽተይ ዝደሊ ሰብ ተሃልዩ ግና ብዙ መሰረት ክገዝእ ይኽእል እዩ። ኣብ በዝሒ ከም ዝፍለጥ ትፈልጥዎ ኢኹም፣ ንዓኹም ምንጋር ኣየድሊ ዘውዝንዮ። ኣብ በዝሒ ክኾን ተሎ ነገራት እናቐነሰ ከም ዝኸድ ዝተፈለጠ ነገር እዩ። ስለዚ ብኢሞ፣ ዋትሳፕ፣ ቴሌግራም ኣናጉርኒ፣ ልሓሸ ዋጋ እውን ከራኸብኩም ይኽእል እያ። እዚ እውን ኢንፎርሜሽን ብካሬ ለሎ ዋጋ ስምዑ እሞ ንዕዳጋ ምውቃዕ ለ ትኽእሉ ኢኹም። ኣብ ዓዲግራት ለሎ ኣብ ማንም ዓድታት ከተማታት ትግራይ ለሎ ክንደይ እኒኦ ይሽወጥ ኣሎ ዓድና ልብል ቼክ ገበሩ እሞ ምስ ናይ መቐለ ለሎ ኣወዳድሩ። ካብኡ ምስቲ ትደልይዎ በዝሒ ንገሩኒ። ብኣ መሰረት ጌርና ዋጋ ኣውፂና ናብ ትደልይዎ ከተማታት ትግራይ እውን ክልእኸልኩም ይኽእል እየ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ቀፃሊ ክቀርበልኩም ትደልይዎ ነገር ተሃልዮም ተለመደ ፀሓፉለይ። ዝተለመደ ፍቕርኹም ግና ብጣዕሚ እናመስገንኹ፣ ኸዚ እውን ላይክ፣ ሼር፣ ሰብስክራይብ እናገርኹም ድጋፍኹም ኣርእዩኒ። ሰላም ንዓኻትኩም ይኹን ደቂ ዓዲ። ቻው።